ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራውያን ተቐማጦ ጀርመን ስድራ ቤት ኣብ ምጥርናፍ ዝገጥሞም ዘሎ ብድሆታት ዝምልከት ዝወፀ ጸብጻብ፣ ኣብይ ኣሕመድ ሰራዊቱ ናብ ሶማል ምልኣኽ ምእባዩ፣ ዓባይ ብሪጣንያ ንማዕከናት ዜና ኢትዮጵያ ዘይበልናዮ ኢልኩም ምባላ፣ ሱዳን ምስ ሩስያ ዝነበራ ስምምዕ ምስራዛ፣ ፈደራላዊ ትካል ስለያ ኣሜሪካ ዝኾነ FBI ንገዛ ሩዲ ጁልያኒ ምፍታሹን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም። ኣብ ሃገረ ጀርመን ዝቕመጡ ኤርትራውያን ስደተኛታት ስድራ ቤቶም ክጥርንፉ ዓመታት ዝወስድ ከምኡ ድማ ብዙሕ ዘይሰልጦም ብምዃኑ ኣብ ከቢድ ስነ ኣእምሮኣዊ ቁጠባውን ቅልውላው ከም ዝርከቡ ተገሊጹ። ነዚ ኣብ ጀርመን ዝርከቡ ኤርትራውያን ስደተኛታት ኣብ ምጥርናፍ ስድራ ቤት ዝገጥሞም ዘሎ ከቢድ ብድሆታት ኣመልኪታ ማዕከን ዜና BBC ዘርጊሓቶ ኣብ ዘላ ጸብጻብ፣ ኤርትራውያን ስደተኛታት ነቲ ክሳብ ህይወትካ ዘፈታተን ከቢድ ዝኾነ ጉዕዞ ሓሊፎም ኣብ ናይ መወዳእታ መዓልቦም ምስ በጽሑ ፈትዮም ድዮም ጸሊኦም ምስ ዘይፈልጥዎ ባህልን ሕብረተሰብን ክወሃሃዱን ቋንቋ ክመልኩን ተገዲዶም ብዙሕ ብድሆታት ኣብ ዝሓልፈሉ ግዜ፣ ኣብ ርእሲ እዚ ናይ ስድራ ቤት ምጥርናፍ ጸገም ከቢድ ብድሆ ኮይንዎም ከም ዘሎ ገሊጻ። ኣብዚ እዋን ከኣ እቶም መጻምድቶም ናብ ጀርመን ከምጽኡ ዝደልዩ፣ ብፍላይ ድማ ቆልዑ ዘለዎም ሰብ ሓዳር ምስ ስድራ ቤቶም ዝጥርነፍሉ መዓልቲ ብሃንቀውታ እንዳተጸበዩ ደቃስ ለይቲ ዝሰኣኑ ብዙሓት ከም ዘለዉ እዩ እቲ ጸብጻብ ገሊጹ። ነዚ ናይዞም ኣብ ምጥርናፍ ስድራ ቤት ከቢድ ሽግር ገጢምዎም ዘለዉ ኣብ ጀርመን ዝቕመጡ ኤርትራውያን ስደተኛታት ኣመልኪቱ ከኣ ብምትሕብባር ኢካር ራይትን ኢንተርናሽናል ሬፊጂ ኣሲስታንት ፕሮጀክትን ዝተባህሉ ተጣበቕቲ ጉጅለታት ዝወፀ ጸብጻብ፣ ሰብ መዚ ጀርመን ዝጠልብዎ ወግዓዊ ናይ መንነት ሰነዳት ሓደ ካብ ቀንዲ ማሕንቆታት መስርሕ ምጥርናፍ ስድራ ቤታት ምዃኑ እዩ ዘነጽር። ኣብቲ ጸብጻብ እውን ኣበርክቶ ገይሩ ዘሎ ዳንኤል ዝተባህለ ኤርትራዊ ምሁር ከኣ እቲ ዘዳለውዎ ጸብጻብ ጥርዓናት ናይቶም ስደተኛታት ኣብ ኣብያተ ቤት ፍርዲ ብምቕራብ ንምጥባቕን ንምሙጋትን ከገልግል ትጽቢት ከም ዘሎ እዩ ሓቢሩ። ኣብቲ ጸብጻብ ከኣ ኣብ ኤርትራ ዘየለ ግቡእ ስርዓተ ሰነድ፣ ከምኡ ከኣ ኣብ ኣገደስቲ ሰነዳት ከጋጥም ዝኽእል ናይ ፊደላት ጌጋ ብሰንኪ ኣብ ኤርትራ ዘየለ ስታንዳርዳይዜሽን ከም ዝኾነ ተገሊጹሎ እዩ ዝብል። እዞም ተጣበቕቲ ወገናት ኣዳልዮሞ ዘለዉ ጸብጻብ ከኣ ኣብ መስርሕ ፍርዲ ምጥርናፍ ስድራ ቤት ሓጋዚ ክኸውን ትጽቢት ከም ዘለዎም እዮም ገሊጾም። ኣብ ጀርመን ከኣ ኣብዚ እዋን ብዙሓት ካብቶም ምስ ስድራ ቤቶም ክጥርነፉ ጠለባት ዘቕረቡ እሞ ዘይሰለጦም ኤርትራውያን ስደተኛታት እቲ ኩነታት ኣብ ህይወቶም ከቢድ ጸቕጢ ፈጢሩሎም ከም ዘሎ እውን ተሓቢሩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብታ ኣብዚ እዋን ፖለቲካዊ ቅልውላው ተኸሲትላ ዘሎ ሶማል ሰራዊት ምልኣኽ ከም ዝነጸገ ተሓቢሩ። ነዚ ጉዳይ ኣመልኪታ ሕጂ ሓንቲ ጋሮወ ኦንላይን እትበሃል ናይ ሶማል መርበብ ሓበሬታ ጸብጺባቶ ከም ዘላ፣ ሓደ ካብ ላዕለዎት ሓለፍቲ ስለያ ሶማል ኣብ ዝሓለፈ ቀዳመ ሰንበት ኣብ ርእሰ ከተማ ሶማል መቓዲሾ ኣብ መንጎ ደገፍትን ተቃወምትን ፕሬዚደንት ፈርማጆ ዝኾኑ ሓይልታት ኲናት ተኻይዱ፣ ብድሕሪኡ ገለ ተቃወምቲ ሓይልታት ሓደ ክፋል እታ ከተማ ምስ ተቖጻጸሩ፣ ሰራዊት ፈደራል ኢትዮጵያ መጺኦም ክሕግዙ ከም ዝሓተተ፣ እዚ ይኹን እምበር ቀዳማይ ሚኒስተር ኢትዮጵያ ኣብይ ኣሕመድ ነቲ ዝቐረበ ሕቶ ከም ዝነጸገ እዩ እዛ ማዕከን ገሊጻ ዘላ። እዛ ማዕከን ከኣ ምንጭታተይ ሓቢሮምኒ ከም ዝበለቶ፣ ሓላፊ ትካል ስለያን ጸጥታን ሶማል ዝኾነ ፈሃድ ያሲን ናብ ኢትዮጵያ ኸይዱ ካብቲ መሓዛ ምምሕዳር ፈርማጆ ዝኾነ ኣብይ ኣሕመድ ወተሃደራት ከም ዝሓተተ፣ ግን ምምሕዳር ኣብይ ኣሕመድ ኣብ ሃገሩ ኢትዮጵያ ብዝሒ ዘለዎም ዕጡቓት ተቃወምቲ ሓይልታት ዘለውዎ ብምዃኖም ነቲ ሕቶ ከም ዝነጸጎን እቲ ናይ ሶማል በዓል ስልጣን ከኣ ናብ ዓዱ ከም ዝተመልሰን እያ እዛ ማዕከን ሓቢራ ዘላ። ካልእ ምስ ኢትዮጵያ ብዝተሓሓዝ ድማ ኣምባሳደር ዓባይ ብሪጣንያ ኣብ ኢትዮጵያ ምስ ላዕለዋይ ሓላፊ ሰራዊት ኢትዮጵያ ዝኾነ ብርሃኑ ጁላ ድሕሪ ዝገበሮ ርክብ ምስ መንግስቲ ቅርበት ዘለወን ማዕከናት ዜና ኢትዮጵያ ነቲ ርክብ ኣብ ሓበራዊ ዝምድና ዘተኮረ ኣምሲለን ኣብ ዘቕረባሉ ግዜ ነቲ ጉዳይ ዘይምስሉ ሂብኩሞ ክብል ኤምባሲ ዓባይ ብሪጣንያ ኣብ ኢትዮጵያ ዘይበልናዮ ኣይትበሉ ብዘስምዕ ኣገባብ ሓድሽ መግለጺ ኣውፂኡ ኣሎ። ኣብቲ ሓድሽ መግለጺ ከኣ ማዕከናት ዜና ኢትዮጵያ ዝዘርግሖ ዘለዋ ዜናታት ምስቲ ኣምባሳደርና ምስ ብርሃኑ ጁላ ዝገበሮ ርክብ ዘንጸባርቕ ኣይኮነን። ኣምባሳደርና ንብርሃኑ ጁላ ብዛዕባ እቲ ዓባይ ብሪጣንያ ብኩነታት ትግራይ ዘለዋ ሻቕሎት ድሕሪ ምዝርራቡ፣ እቲ ኣብ ትግራይ ዘሎ ኩነታት ፖለቲካዊ ፍታሕ ክርከበሉ፣ ከምኡ ከኣ ሰራዊት ኤርትራ ካብ ትግራይ ክወፁ ከም ዝጸውዐ እዩ እዚ ኤምባሲ ኣውፂኡ ኣብ ዘሎ መግለጺ ዘፍለጠ። ከም ዝፍለጥ ቅድሚ ሕጂ እውን ላዕለዎት ሓለፍቲ ምምሕዳር ኣብይ ምስ ናይ ኤውሮጳን ኣሜሪካን ሰብ መዚ ተራኺቦም ኣብ ጉዳይ ትግራይ ኣብ ዝትይሉ ግዜያት ኣብ ማዕከናት ዜና ኢትዮጵያ ከምኡ እውን ኣብ ዕላዊ መግለጺታት ኣብይ ብኻልእ መልክዕ ክቐርብ ተራእዩ ይፈልጥ እዩ። ሱዳን ነቲ ሓይሊ ባሕሪ ሩስያ ኣብ ቀይሕ ባሕሪ ማዓስከር ክህልዎ ምእንቲ ኣትያቶ ዝነበረ ስምምዕ ሰሪዛቶ ከም ዘላ ተገሊጹ። ማዕከን ዜና ኣል ዓረብያ ገሊጻቶ ከም ዘላ፣ ሱዳን ነቲ ሩስያ ኣብ ማያዊ ግዝኣታ ክትሃንጾ ተሰማሚዓ ዝነበረት መደበር ሓይሊ ባሕሪ ሰሪዛ፣ ሰበ ስልጣና ድማ ንሰበ ስልጣን ሩስያ እቲ ምስ ዑመር በሺር ዝመርሖ ስርዓት ዝገበርኩም ስምምዕ ሰሪዝናዮ ኣለና ክብሉ ክሕብርዎም እንከለዉ፣ ኣብቲ ሃገር ዝግበር ስምምዓት ከኣ ድሕሪ ሕጂ ብሓገግቲ ኣካላት ዝትግበር ብምዃኑ ውሳነ ናብኦም ከም ዝተርፍ እዩ ተገሊጹ። ሩስያ ምስቲ ካብ ስልጣን ዝተኣለየ ናይ ዑመር በሺር ስርዓት ኣብ ቀይሕ ባሕሪ መደበር ክህልዋ ናይ 25 ዓመታት ስምምዕ ገይራ ዝነበረት ኮይና፣ ኣብቲ መደበር ከኣ መዐረይ መራኽብ ከምኡ ድማ ሓይሊ ባሕሪ ዘዕረፍሉ ፍሉይ መደበር ክህሉን እቲ ውዕል ከኣ ድሕሪ 25 ዓመታት መሊሱ ን10 ዓመታት ክናዋሕ እዮም ተሰማሚዖም ነይሮም። እዚ ይኹን እምበር ህዝቢ ሱዳን ንዑመር በሺር ብህዝባዊ ተቃውሞ ካብ ስልጣን ኣልዩ፣ እዚ ሕጂ ዘሎ ዴሞክራሲያዊ ስርዓት ናብ ስልጣን ካብ ዘምጽእ ምስ ኣሜሪካ ጽቡቕ ዝምድና ክፈጥር እንከሎ፣ ቅድሚ ሕጂ ዝነበረ ስምምዓት ናይ ዑመር በሺር ከኣ ኣብ ምስራዙ ወይ ኣብ ምኽላሱ ከም ዝርከብ እዩ ዝሕበር። ፌደራላዊ ትካል ስለያ ኣሜሪካ ወይ FBI ኣብ መንበሪ ገዛን ቤት ጽሕፈትን ጠበቓ ፕሬዚደንት ኣሜሪካ ነበር ዶናልድ ትራምፕ ሃንደበታዊ ተፍቲሽ ከም ዝገበሩ ተገሊጹ። ቅድሚ ሕጂ ሩዲ ጁልያኒ ከንቲባ ከተማ ኒውዮርክ ዝነበረ ኮይኑ፣ ምስ ዩክሬን ንዝነበሮ ርክብ ብዝምልከት ከኣ ኣብዚ እዋን መርመራ ይግበረሉ እዩ ዘሎ። ቀቅድሚ ፕሬዚደንታዊ ምርጫ ኣሜሪካ 2020 ንዴሞክራት ተወዳዳሪ ናይ ሕጂ ፕሬዚደንት ኣሜሪካ ዘሎ ጆ ባይደንን ወዱ ሃንተርን ክኸስስ ዘኽእል ሓበሬታ ካብ ዩክሬን ንምርካብ ንዝግበር ዝነበረ ጻዕርታት ሚስተር ጁልያኒ ይመርሖ ነይሩ እዩ። ጆ ባይደን ኣብቲ ምርጫ ክዕወት እንከሎ፣ ወዱ ሃንተር ድማ ዝኾነ ኣበሳ ከም ዘይብሉ ምስ ተገለጸ፣ ፕሬዚደንት ኣሜሪካ ዶናልድ ትራምፕ ከኣ ደጊሞም ናይ ምምራጽ ተኽእሎ ንምብራኽ ካብ ዩክሬን ደገፍ ሓቲቱ ብዝብል ኣብ 2019 ኣብ ባይቶ ተኸሲሱ እዩ። መንበሪ ገዛን ቤት ጽሕፈትን እቲ ከንቲባ ከተማ ኒውዮርክ ዝነበረ ብረቡዕ ተፈቲሹ፣ በቲ ወዲ 76 ዓመት ሩዲ ጁልያኒ ዝውነን ብርክት ዝበለ ኤሌክትሮኒካዊ መሳርሒታት ከም ዝተወስደ እውን ኒውዮርክ ታይምስ እትበሃል ማዕከን ጸብጺባ ኣላ። ኣብቲ ናይ ተፍቲሽ ፍቓድ ከኣ ጁልያኒ ከም ሰላይ ወጻኢ ሃገር ኣይተመዝገበን ዝብል ክሲ እዩ ዝርከቦ። እዚ ይኹን እምበር ጠበቕኡ ንሩዲ ጁልያኒ ተወካልየይ ዝኾነ ሕጊ ኣይጠሓሰን ክብል እዩ ንማዕከናት ዜና መግለጺ ዝሃበ። ሓደ ካብቶም ንፈለማ እዋን ኣብ ዓመተ 1969 ናብ ወርሒ ዝበጽሑ ሰለስተ ኣሜሪካውያን ጠፈርተኛታት ዝኾነ ማይክል ኮሊንስ ኣብ መበል 90 ዓመቱ ዓሪፉ። ንፈለማ እዋን ኣብ ወርሒ እግሩ ዘንበረ ኔል ኣርምስትሮንግን ምስኡ ኣብ ገጽ ወርሒ ዝረገጸ ባዝ ኣልድሪንን ከምኡ እውን ማይክል ኮሊንስን ኣካል ናይታ ብኣፖሎ 11 ትጽዋዕ መንኮርኮር ትካል ጠፈር ኣሜሪካ ናሳ ብምዃን ታሪኽ ዝሰርሑ ጠፈርተኛታት እዮም። ኮሊንስ ክልቲኦም ብጾቱ ናብ ባይታ ወርሒ ኣብ ዝወረድሉ ኣብታ ዝወሰደቶም ኣፖሎ 11 ተባሂላ እትፍለጥ መንኮርኮር ብምዃን ኣብ ዙርያ ወርሒ ዑደት እንዳካየደ ዝጽበዮም ዝነበረ እዩ። ድሕሪ ዕረፍቱ ስድራ ቤቱ ኣውጺኦም ኣብ ዘለዉ መግለጺ ከኣ ማይክ ንዝገጠሞ ብድሆታት ብጸጋን ትሕትናን ገጢሙ፣ ነዚ ንመወዳእታ ግዜ ዝገጠሞ ብድሆ እውን ብተመሳሳሊ መንገዲ ገጢምዎ እዩ ብምባል ኣብ ግዜ ዕረፍቱ ኣብ ጎኑ ፈተውቱን ቤተሰቡን ከም ዝነበሩ ሓቢሮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።